ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ሶኒ 6 መጋቢት ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ባረንቱ ብልዑል ድምቀት ተጸምቢላ። ማሕበረ ኮም ኤርትራውያን ኣብ ዱባይን ሰሜን ኢማራትን ሻምናይ ጉባኤኡ ኣካይዱ። ፖሊስ ትራፊክ ዞባ ጋሽ ባርካ ሓደጋታት ንምንካይ ዝዓለመ ዓውደ ዘተ ወዲቡ። ኣብ ግሪክ ንዘጋጠመ ሓደጋ ግጭት ባቡር ምድሪ ዝቃወም ሰላማዊ ሰልፍን ህዝባዊ ናዕብን ከም ዝቐጸለ ተሓቢሩ። ላዕለዋይ ሃይማኖታዊ መራሒ ኢራን ናይ ምምራዝ መጥቃዕቲ ኣብ ልዕሊ ዝፈጸሙ ዝለዓለ መቕጻዕቲ ከም ዝብየን ኣፍሊጡ። ዕቃበ ውቅያኖሳትን ባሕርታትን ንምውሓስ ዘኽእል ኣህጉራዊ ስምምዕ ተበጺሑ። ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ጋሽ ባርካ ኣብ ባረንቱ ብልዑል ድምቀት ተጸምቢላ። ወኪል ኤሪና ኣካል መብራህቱ ንዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ኤርትራዊት መኪታ ተድምዕ ብረሃጻ ተልምዕ ብዝብል ቴማ ብደረጃ ዞባ ጋሽ ባርካ ብ5 መጋቢት ኣብ ባረንቱ ብውዕዉዕ ኣገባብ ተጸምቢላ። ኣመሓዳሪ ዞባ ኣምባሳደር ማሕሙድ ዓሊ ሑሪ ኣብ ዘስምዖ ቃል፣ ናይዚ ዓመት እዚ ዝኽሪ 8 መጋቢት ምስ ምግሃድ መድረኻዊ ዓወታትን ድልውነት ንኹለንትናዊ መደባት ልምዓትን ይካየድ ምህላዉ ፍሉይን ድሙቕን ከም ዝገብሮ ሓቢሩ። ንልሉይ ተራ ኤርትራዊት ጓል ኣንስተይቲ በብመድረኻቱ ዝገለጸ ኣምባሳደር ማሕሙድ፣ ኣድማዒ ተሳታፍነታ ኣብ ኩሉ ጽላታት ንምርግጋጽ ክስርሓሉ ዝጸንሐ መደባት ኣብቲ ዝድለ ደረጃ ክሳብ ዝበጽሕ ገና ጻዕሪ ስለ ዘድልዮ፣ ብናይ ሓባር ሓላፍነት ፍሉይ ቆላሕታ ክወሃቦ ከም ዝግባእ ኣገንዚቡ። ኣደ መንበር ጨንፈር ሃማደኤ ወይዘሮ ይሕደጋ ዮሃንስ ብወገና፣ ንፍሉይነት ናይ ሎሚ ዓመት ዝኽሪ 8 መጋቢት ብመንጸር ተኣትዩ ዘሎ መድረኽ ብምጥቃስ፣ ምርግጋጽ ንጡፍ ተሳታፍነት ደቂ ኣንስትዮ ካብ ቀንዲ መለክዒታት ዓወት ስለ ዝኾነ፣ ኣብ ኩሉ ጽላታት ብዕቱብ ክስርሓሉ ከም ዝግባእ ገሊጻ። ኣብቲ ኣጋጣሚ ናይ ደገፍ ቃል ዘስምዑ ኣካላት፣ ተራን ሱታፌን ደቂ ኣንስትዮ ኣብ ኩሉ መደባት ንምርግጋጽን ንምሕያልን ኣበርክቶኦም ከም ዘዕዝዙ ቃል ኣትዮም። እቲ ናይ ዝኽሪ መደብ፣ ጉጅለ ባህሊ እዚ ምዕራባዊ ግንባር፣ ጉጅለ ያታ ጋሽ ባርካን ውልቀ ስነ ጥበባውያንን ብዘቕረብዎ መሰናድኦታት ደሚቑ ነይሩ። 8 መጋቢት ብደረጃ ንኡስ ዞባታት እውን ካብ ቀዳማይ ሰሙን መጋቢት ብባህላዊ፣ ስፖርታውን ካልእ ንጥፈታትን ትጽምበል ከም ዘላ ጸብጻባት ወኪላት ኤሪና የነጽር። ማሕበረ ኮም ኤርትራውያን ነበርቲ ዱባይን ሰሜን ኢማራትን ንጡፍ ተሳትፎ ንምሕያል ማሕበረ ኮም ኣብ ትሕቲ ዝብል ቴማ ብ5 መጋቢት ሻምናይ ጉባኤ ኣካይዱ። ኣብ ስራሕ ዝጸንሐት ኣካየዲት ኣካል ንኣስታት 6 ዓመት ዝተኻየደ ንጥፈታት ብመልክዕ ጸብጻብ ከተቕርብ እንከላ፣ ተሳተፍቲ ኣብ ዝነበረ ብልጫታትን ሕጽረታትን ብዕምቀት ዘትዮም። ኣብ መወዳእታ ተሳተፍቲ ትሽዓተ ዝኣባላታ ሓዳስ ኣካየዲት ኣካል መሪጾም። ኣቦ ወንበር ማሕበረ ኮም ኣቶ ዓብደልቃድር መሓመድ ስዒድ ኣብ ዝሃቦ ቃል፣ ኣብ ስራሕ ኣብ ዝጸንሕሉ ብህዝቢ ንዝተገብረሎም ምትሕብባርን ሓልዮትን ብምምጓስ፣ ንኣሰናዳኢት ኮሚቴን ንቤት ጽሕፈት ጠቕላሊ ቆንስልን ስለቲ ደገፎም ምስጋና ኣቕሪቡ። ኣምባሳደር ኤርትራ ኣብ ሕቡራት ኢማራት ኣቶ ዑስማን መሓመድ ዑመር ብወገኑ፣ ንህዝቢ ንምግልጋል ወለንታዊ ኣበርክቶ ንዝገበረት ኣካየዲት ኣካል ድሕሪ ምምጓስ፣ ንዝተመርጹ ሓደስቲ ኣባላት ሰናይ ናይ ስራሕ እዋን ተመንዩ። ኣምባሳደር ዑስማን ኣብ መወዳእታ፣ ህዝቢ ኣብ ጎና ብምዃን ክደጋገፋ ብምልባው፣ ቤት ጽሕፈት ጠቕላሊ ቆንስል ዘድሊ ምትሕብባር ከም ዝገብረላ ቃል ኣትዩ። ኣብ ዞባ ደቡብ ኣብ ታሕተዋይ ደረጃ ትምህርቲ ድልዱል መሰረት ንምግባር ብውህደት ክስራሕ ጻውዒት ቀሪቡ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ሳምራዊት ሊቭዮ ከተቕርቦ እያ። ኣብ ዞባ ደቡብ ኣብ ታሕተዋይ ደረጃ ትምህርቲ ድልዱል መሰረት ብምንባር ውጽኢት ተምሃሮ ኣብ ዝቕጽል ደረጃታት ንምምሕያሽ ብዝለዓለ ክስራሕ ጨንፈር ሚኒስትሪ ትምህርቲ ኣብ ዘካየዶ ገምጋም ጸዊዑ። ካብ 1 ክሳብ 4 መጋቢት ኣብ ከተማታት መንደፈራን ደቀምሓረን ኣብ ዝተኻየደ ኣኼባ፣ ሓላፊ እቲ ጨንፈር መምህር ህብትዝጊ ኪዳነ ኣብ ዘቕረቦ ጸብጻብ፣ ብቕዓት ትምህርቲ ዝረጋገጽ ኣብ መባእታ ደረጃ ብዝወሃብ ውርጹጽ ትምህርትን ውጽኢቱን ስለ ዝኾነ፣ ብቕዓት ተምሃሮ ንምሕያል ኣብዚ ደረጃ እዚ ዝያዳ ትኹረት ክወሃብ ኣዘኻኺሩ። ኣብ ቀዳማይ ፍርቂ ዓመት 2022-23 ዝሓሸ ተሳታፍነት ከም ዝነበረን ትሑት መጠን ምቁራጽ ከም ዝተራእየን ዝገለጸ መምህር ህብትዝጊ፣ ኣብ ኩሉ ደረጃታት 88.4 ሚእታዊት መጠን ምሕላፍ ከም እተመዝገበ፣ ኣብ ራብዓይን ሻድሻይን ሻሙናይን ክፍሊ ዝተራእየ መጠን ምትራፍ ግን ዕቱብ ቆላሕታ ከም ዘድልዮ ኣብሪሁ። ተሳተፍቲ ድማ ሞያዊ ኣበርክቶ መምሃራን ዝድርዑ ስልጠናታት ክድፋኣሎም፣ ምድንጓይ ናውቲ ትምህርቲ ኣብ ምጅማር ትምህርቲ ክውገድ፣ ከምኡ እውን ተገዳስነት ተምሃሮ ንምብራኽ ምስ ወለዲ ዝካየድ ርክባት ክሕይል ተላብዮም። ኣብቲ ኣኼባ ኣብ ምምሕያሽ ኣገልግሎት ትምህርቲ ብሓፈሻ፣ ኣብ ኣገባብ ኣመሃህራን ኣመላምላ ናይ ቅድመ ትምህርቲ ቆልዑ ከኣ ብፍላይ ዘተኮረ ሰሚናር ብኣማኻሪ ምምዕባል ዓቕሚ ሰብ ሚኒስትሪ ትምህርቲ ዶክተር ቴድሮስ ስዩም ተዋሂቡ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ቃልኣብ ተስፋስላሴ ብወገኑ፣ ተምሃሮ ኣብ ግቡእ ዕድሚኦም ናይ ትምህርቲ ዕድል ከም ዝረኸቡ ብምግባር፣ ኣብ ኩሉ ደረጃታት ትምህርቲ ብቕዓቶም ዘዕብይሉ ባይታ ንምፍጣር ክስራሕ ብምዝኽኻር፣ ጎኒ ጎኒ እውን ብባህልን ክብርታትን ሕብረተሰቦም ተኾስኪሶም ንኽዓብዩ መምሃራን ንጡፍ ተራኦም ክጻወቱ ተላብዩ። ኣብ ዞባ ደቡብ 182 ናይ ቅድመ ትምህርቲ፣ 271 ናይ መባእታ፣ 102 ማእከላይ፣ 30 ድማ ናይ ካልኣይ ደረጃ ኣብያተ ትምህርቲ ኣለዋ። ፖሊስ ትራፊክ ዞባ ጋሽ ባርካ ሓደጋታት ንምንካይ ዝዓለመ ንመራሕቲ መካይንን ኣብ ጽገና መካይን ዝነጥፉን ዝተሳተፍዋ ዓውደ ዘተ ኣካይዱ። ወኪል ኤሪና ዮናስ ተኽለ ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረሂወት ከተቕርቦ እያ። ፖሊስ ትራፊክ ዞባ ጋሽ ባርካ ምስ ጨንፈር በዓል መዚ መጓዓዝያ ምድሪ ብምውህሃድ፣ ጥሕሰት ሕግታት ትራፊክን ሸለልትነትን ዝጠንቆም ሓደጋታት ንምንካይ ዝዓለመ፣ መራሕትን ወነንትን ዓበይትን ንኣሽቱን መካይን ከምኡውን ወነንቲ ጋራጃትን ካልኦትን ዝሳተፍዎ ዓውደ ዘተ ወዲቡ። ኣብቲ ብ4 መጋቢት ኣብ ባረንቱ ዝተኻየደ ዓውደ ዘተ፣ ሓላፊ ፖሊስ ትራፊክ ዞባ ጋሽ ባርካ ሜጀር ንርኣዮ ጸጋይ፣ ሓደጋታት ትራፊክ ወዝብን ኣብ ዝኾነ ቦታን ግዜን ክኽሰት ዝኽእል እኳ እንተኾነ፣ ኣሽከርከርቲ ኣብ ኣጠቓቕማ ጽርግያ፣ ሕግታት ትራፊክን ባህርያት ተሽከርከርቶምን ዘለዎም ኣፍልጦ ምዕባይ፣ ንተርእዮ ሓደጋታት ከቃልሎ ከም ዝኽእል ኣብሪሁ። ጥዕና ተሽከርካሪት ብግቡእ ዘይምርግጋጽ፣ ትሑት ናይ ምርኣይን ምስማዕን ጸገም እንከለካ ምምራሕ፣ ኣልኮላዊ መስተ ሰቲኻ ምዝዋር፣ ትሑት ብቕዓት ምምራሕ ተሽከርከርትን ልዕሊ ዓቐን ጽዕነትን ካብቶም ኣብቲ ዞባ ገኒኖም ዝረኣዩ ጠንቅታት ሓደጋታት ምዃኖም ድማ ገሊጹ። ሓላፊ ምክልኻል ሓደጋታት ትራፊክ ኣቶ ያሲን መሓመድ ብወገኑ፣ ሓደጋታት ትራፊክ ንምንካይ ፖሊስ ዘካይዶ ቁጽጽራዊ ስራሓት ንበይኑ ኣኻሊ ስለ ዘይኮነ፣ ኩሎም መሻርኽቲ ኣካላት ብፍላይ ድማ መራሕቲ መካይን ልዑል ተራ ክጻወቱ ተላብዩ። ኣቶ ያሲን ኣስዒቡ፣ ብዞባ ደረጃ ኣብ ቀዳማይ ርብዒ ዓመት 2023 ህይወት ሽዱሽተ ሰባት ዝቐዘፈ፣ ኣብ 126 ሰባት ከቢድን ቀሊልን ኣካላዊ ማህሰይቲ ዘውረደ፣ ከምኡ እውን ኣብ ንብረት ናይ ልዕሊ 1.3 ሚልዮን ናቕፋ ዕንወት ዘስዓበ 82 ሓደጋታት ከም ዘጋጠመ ብምጥቃስ፣ ትካላት ባትላሜራ ብዘይ ናይ ፖሊስ ትራፊክ ፍቓድ ኣብ ተሽከርከርቲ ዝኾነ ዓይነት ጽገና ካብ ምግባር ክሕየቡ ኣጠንቂቑ። ኣብ ጨንፈር በዓል መዚ መጓዓዝያ ምድሪ ሓላፊ ምቁጽጻርን ስነ ስርዓትን ኣቶ ሃብቶም ተስፋስላሴ ብወገኑ፣ ሓደጋታት ትራፊክ ንምንካይ፣ ንቕሓት ኣሽከርከርቲ ንምዕባይን ዝተፈላለየ ቁጽጽራዊ ስራሓትን ናይ ኣስተምህሮ መደባትን ከም ዝካየድ ብምጥቃስ፣ ሕግታት ትራፊክ ንዝጥሕሱን ንሓደጋ ዘቃልዑን ተግባራት ንዝፈጸሙ ሕጋዊ ስጉምቲ ከም ዝውሰደሎም ገሊጹ። ተሳተፍቲ ኣብ መወዳእታ፣ ኣብ ግዜ መርዓ ዝረአ ምንሽርታት መካይን ኣራሚ ስጉምቲ ክውሰደሉ፣ ወነንቲ ብሽክለታታትን ዓረብያታትን ድማ ሕግታት ትራፊክ ከኽብሩ ዝብል ርእይቶታት ኣቕሪቦም። ኣብ ዞባ ማእከል ንልዕሊ 160 መምህራን፣ ርእሰ መምህራን፣ ሓለፍቲ ስነ ምምህርናን ሱፐርቫይዘራትን ኣብያተ ትምህርቲ ደቡባዊ ምብራቕ ኣስመራ ብ4 መጋቢት ኣብ ምምሕያሽ ብቕዓት ትምህርቲ ዝሕግዝ ስልጠና ተዋሂቡ። እቲ ስልጠና ኣብ ክልተ ቦታታት፣ ማለት ኣብ ኣዳራሽ ቤት ጽሕፈት ሃማደኤን ቤት ትምህርቲ ካልኣይ ደረጃ ሓላይን ከም ተዋህበ ሓላፊ ኣብያተ ትምህርቲ ደቡባዊ ምብራቕ ኣስመራ መምህር ኣብርሃለይ ኣረፋይነ ሓቢሩ። ኣቦ ወንበር ኮሚቴ ወለዲ ኣቶ ዮናስ ገብረማርያም ብግዲኡ፣ እቲ ስልጠና ኣብ ዓቕምን ስነ ምግባርን መምህራን ንዝህልዎ ኣበርክቶ ብምጥቃስ፣ ወለዲ ሓላፍነት ምክትታልን ምምእዛንን ደቆም ንኣብያተ ትምህርቲ ከይገደፉ ተርኦም ከሐይሉ ኣዘኻኺሩ። ኣብቲ ስልጠና ኣብ መስርሕ ምምሃርን ምስትምሃርን ዝሕግዝ ናይ ምልውዋጥ ተመክሮ መድረኽ እውን ተኻይዱ። ዜና መስዋእቲ። ኣባል ሚኒስትሪ ንግድን ኢንዳስትርን ገዲም ተጋዳላይ ጣህር መሓመድ ዑስማን ብዝሓደሮ ሕማም ብ4 መጋቢት ኣብ መበል 62 ዓመት ዕድሚኡ ተሰዊኡ። ኣብ ሚያዝያ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ጣህር፣ ኣብ እዋን ብረታዊ ቃልሲ ኣብ ተዋጋኢ ሰራዊትን ክፍልታት ውድብን፣ ድሕሪ ናጽነት ድማ ኣብ ፋብሪካ ዓለባ ኣስመራ ተመዲቡ ንህዝቡን ሃገሩን ብተወፋይነትን ዘገልገለ ሓርበኛ እዩ። ገዲም ተጋዳላይ ጣህር መሓመድ ዑስማን በዓል ሓዳርን ኣቦ ሸውዓተ ውሉዳትን እዩ። ስነ ስርዓት ቀብሩ ድማ ትማሊ 5 መጋቢት ፍርቂ መዓልቲ ኣብ መካነ መቃብር ሓርበኛታት መንደፈራ ተፈጺሙ። ሚኒስትሪ ንግድን ኢንዳስትሪን ብመስዋእቲ ኣባሉ ገዲም ተጋዳላይ ጣህር መሓመድ ዑስማን ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይምነ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ኣብ ግሪክ ብ28 ለካቲት ንዘጋጠመን ህይወት 57 ሰባት ዝቐዘፈን ሓደጋ ግጭት ክልተ ባቡር ምድሪ ዘንቀሎ ህዝባዊ ቁጥዐ ኣብ ልዕሊ መንግስቲ ዝፈጠሮ ጸቕጢ ከም ዝዛየደ ተገሊጹ። እዚ ዝተሓበረ ብ5 መጋቢት ኣብ ከተማ ኣቴንስ ዝካየድ ዝነበረ ሰላማዊ ሰልፊ ኣብ ግጭት ምስ ኣባላት ጸጥታ ብምዕራጉ ንዋታዊ ዕንወት ከም ዝወረደ ኣብ ዝቃልሓሉ እዩ። ቀዳማይ ሚኒስተር ኪሪያኮስ ሚትሶታኪስ፣ እቲ ሓደጋ ብሰንኪ ሰብኣዊ ጌጋ ዘጋጠመ ምዃኑ እኳ እንተገለጸ፣ ኣብቲ ጽላት ዘሎ ግጉይ ኣካይዳን ብሰንኩ ዝሰዓበ ሓደጋታትን ግን ጌጋ ኢልካ ዝሕለፍ ከም ዘይኮነ እዩ ኣነጺሩ። ቀዳማይ ሚኒስተር ሚትሶታኪስ በቲ ዘጋጠመ ሓደጋ ዝተሰምዖ መሪር ሓዘን ብምግላጽ፣ ድሕነት ንምሕላው ቅልጡፍ ስጉምቲ ክውሰድ ምዃኑ እዩ ሓቢሩ ዘሎ። መንግስቲ ግሪክ ኣብ 2017 ምስ ኣህጉራውያን ፋይናንሳውያን ትካላት ብዝበጽሖ ስምምዕ፣ ንትካል ኣገልግሎት መጓዓዝያ ባቡር ምድሪ ናብ ኢጣልያዊት ኩባንያ ከም ዝሸጦ እዩ ዝሕበር። ላዕለዋይ ሃይማኖታዊ መራሒ ኢራን ኣያቶላህ ዓሊ ኻማኒኢ ንኣብያተ ትምህርቲ ደቂ ኣንስትዮ ዒላማ ብምግባር ናይ ምምራዝ መጥቃዕቲ ኣብ ልዕሊ ዝፈጸሙ እቲ ዝለዓለ መቕጻዕቲ ክብየነሎም ጸዊዑ። ኣያቶላህ ኻማኒኢ ኣብ መግለጺኡ፣ ምምራዝ ፍጹም ሸለል ኢልካ ዘይሕለፍ ከቢድን ገበን ምዃኑ ድማ ገሊጹ። ላዕለዋይ ኣኽባሪ ሕጊ ኢራን ብወገኑ፣ ኣብ ልዕሊ ፈጸምቲ ናይቲ መጥቃዕቲ ክሳብ ሞት ዝበጽሕ ፍርዲ ከም ዝወሃብ ኣፍሊጡ ኣሎ። ዛጊት ሓላፍነት ናይቲ መጥቃዕቲ ምምራዝ ዝወሰደ ኣካል የለን። በቲ ኣብ ዝተፈላለየ ሸነኻት እታ ሃገር ኣብ ዝተደኮና ናይ ደቂ ኣንስትዮ ኣብያተ ትምህርቲ ዝተፈጸመ ምምራዝ፣ ኣማኢት ኣብ ትካላት ጥዕና ክዕቆባ ከም ተገደዳ ይፍለጥ። መንግስቲ ኢራን፣ እቲ መጥቃዕቲ ኣብ ህዝቢ ራዕድን ዕግርግርን ንምፍጣር ደይ መደይ ኢልካ ዝተፈጸመ ምዃኑ እዩ ዝኸስስ። ዕቃበ ውቅያኖሳትን ባሕርታትን ንምውሓስ ዘኽእል ስምምዕ ኣብ ዝሓለፈ ቀዳመ ሰንበት ኣብ ኒውዮርክ ሕቡራት መንግስታት ኣሜሪካ ኣብ ዝተኻየደ ኣኼባ ውድብ ሕቡራት ሃገራት ተበጺሑ። እዚ ታሪኻዊ ተባሂሉ ዝተገልጸ ኣህጉራዊ ስምምዕ ክሳብ 2030 ኣብ ዘሎ ግዜ ብገምጋም 30 ሚእታዊት ካብ ዓበይቲ ውቅያኖሳትን ባሕርታትን ብመልክዕ ሕዛእቲ ክዕቀቡ ዘኽእል እዩ። እዚ ልዕሊ 100 ሃገራት ዝኸተማሉ ስምምዕ ኣብ ምግታእ ማያዊ ብከላ ብቐንዱ ድማ ዕቃበ ህይወታውያን ተርኡ ልዑል ምዃኑ ክኢላታት ኣከባቢ ሓቢሮም። ይኹን እምበር ገለ ወገናት ኣብ ትግባረ ናይቲ ስምምዕ ዘለዎም ስክፍታታት ብኣግኡ ይገልጹ ኣለዉ። ኣብ 1982 ዝተበጽሐ ተመሳሳሊ ኣህጉራዊ ስምምዕ ኣድማዕነቱ ከምቲ ዝድለ ከም ዘይጸንሐ ጸብጻባት የረድኡ። ዛጊት ኣስታት 1 ሚእታዊት ካብ ዓበይቲ ውቅያኖሳትን ባሕርታትን ጥራይ ሕዙኣት ምህላዎም ዝጠቐሱ እቶም ጸብጻባት፣ ብሰንኩ ማያዊ ብከላ ብኣሰካፊ ደረጃ ከም ዝወሰኸን ቁጽሪ ናይቶም ኣብ ማይ ዝነብሩ ህይወታውያን ከም ዘንቆልቆለን የረድኡ። ኣብ ዞባ ባሎቺስታን ፓኪስታን ኣብ ልዕሊ ቃፍላይ ሰራዊት ዝተፈጸመ ነፍሰ ቅትለታዊ መጥቃዕቲ ቦምብ ሰብኣውን ንዋታውን ክሳራታት ኣውሪዱ። በቲ ሎሚ 6 መጋቢት ዝተፈጸመ መጥቃዕቲ ብውሕዱ ትሽዓተ ወተሃደራት ክቕተሉ እንከለዉ፣ 13 ከም ዝቖሰሉ ዝሓበሩ ሰበመዚ ጸጥታ ፓኪስታን ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ኣብ መጋቢት 2022 ኣብታ ከተማ ብዝተፈጸመ ተመሳሳሊ መጥቃዕቲ ቦምብ ብውሕዱ 64 ሰባት ከም ተቐትሉ ዝጠቐሱ ጸብጻባት፣ እዚ ንተኣፋፍነት ናይቲ ዞባ ዘጉልሕ ምዃኑ የረድኡ። መንግስቲ ፓኪስታን ሽበራውያን ጉጅለታት ንጎረቤት ሃገር ኣፍጋኒስታን ከም መዕቆቢ ተጠቒሞም መጥቃዕቲ ይፍጽሙ ከም ዘለዉ ኣብ ወርሒ ታሕሳስ 2022 ምኽሳሱ ይዝከር። በዚ ድማ እዚ ኣብ ልዕሊ ቃፍላይ ሰራዊት እታ ሃገር ዝተፈጸመ ሓድሽ መጥቃዕቲ ነቲ ጽቡቕ ኣንፈት ሒዙ ከም ዘሎ ዝግለጽ ክልተኣዊ ዝርርብ ፓኪስታንን ኣፍጋኒስታንን ብኣሉታ ከይጸልዎ የስግእ። ኣብ ደቡባዊ ክፋል ሕቡራት መንግስታት ኣሜሪካ ብዝተኸስተ ሓደጋታት ህቦብላዊ ማዕበል ሰብኣውን ንዋታውን ክሳራታት ወሪዱ። ብመሰረት ጸብጻባት፣ በቲ ተፈጥሮኣዊ ሓደጋ ብውሕዱ 13 ሰባት ክሞቱ እንከለዉ፣ ኣብ ትሕተ ቅርጺ መስመራት ኤሌክትሪክ ብዝወረደ ዕንወት ኣስታት 2 ሚልዮን ስድራ ቤታት ከም ዝጸልመታ ተፈሊጡ። ኬንታኪ፣ ሚቺጋን፣ ቴነሲ፣ ኦሃዮ፣ ፔንሲልቫንያን ቨርጂንያን ሕልፊ ካልእ ከባቢታት ከም ተሃስያ ተገሊጹ ኣሎ። ኣብቲ ከባቢ ተወሳኺ ሓደጋታት ህቦብላዊ ማዕበል ክኽሰት ከም ዝኽእል ክኢላታት ሜትሮሎጂ ይእምቱ ብምህላዎም፣ ኩሉ መዳያዊ ክሳራታት ከይዛይድ ስግኣት ኣሎ። ኣብ ሰፊሕ ክፋላት ሕቡራት መንግስታት ኣሜሪካ፣ ክሊማዊ ምምዝባል ዝጠንቁ ብርቱዕ ቀዝሒ ተኸሲቱ ከም ዘሎ ይፍለጥ። ኣብ ፈረንሳ ዕድመ ጥሮታ ብ2 ዓመት ክናዋሕ መንግስቲ ንዘቕረቦ እማመ ዝቃወም ሰልፍን ስራሕ ናይ ምቁራጽ ኣድማን ጽባሕ 7 መጋቢት ብሰራሕተኛታት ኣገልግሎት ህዝባዊ መጓዓዝያ ክካየድ ተወጢኑ ብምህላው፣ ኣብ ዕለታዊ ንጥፈታት እታ ሃገር ከቢድ ሳዕቤናት ከስዕብ ከም ዝኽእል ተገሊጹ። እቲ ብማሕበራት ሰራሕተኛታት ዝተወደበ ሰልፊ ኣብ መላእ ፈረንሳ ብዝርከቡ ሰራሕተኛታት ህዝባዊ መጓዓዝያ ከም ዝካየድ ሚኒስትሪ መጓዓዝያ እታ ሃገር ኣፍሊጡ። እቲ ውጥን ብፍላይ ኣብ ጽላት መጓዓዝያ ከቢድ ሃስያ ከም ዝህልዎ ዝገለጸ መንግስቲ ፈረንሳ፣ ሰራሕተኛታት ጉዳያቶም ብዘተ ክፈትሕዎ ጸዊዑ። መንግስቲ ፈረንሳ ነቲ 62 ዓመት ዘሎ ዕድመ ጥሮታ ናብ 64 ዓመት ክብ ክብል ዘቕረቦ እማመ ዝቃወም ሰልፍታት ኣብ ዝሓለፈ ቀረባ መዓልታት እውን ክካየድ ጸኒሑ እዩ። እዚ ተደጋጋሚ ሰልፍታት ኣብ ቁጠባ ፈረንሳ ከቢድ ሃስያ ይፈጥር ከም ዘሎ ጸብጻባት ይጠቕሱ። ትማሊ 5 መጋቢት ኣብ ደቡባዊ ምብራቕ ባንግላዴሽ ኣብ ዝርከብ መዓስከር ስደተኛታት ሮሂንግያ ብዘጋጠመ ሓደጋ ባርዕ ከቢድ ንዋታዊ ዕንወት ወሪዱ። በቲ ዛጊት ጠንቁ ዘይተነጸረ ሓደጋ ኣስታት 2000 ኣባይትን ልዕሊ 50 ትካላትን ከም ተሃሞኸ፣ ከም ሳዕቤኑ ድማ ልዕሊ 12,000 ስደተኛታት ብዘይ መጽለሊ ከም ዝተረፉ ተገሊጹ። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ ሰብ መዚ ባንግላዴሽ ሓቢሮም። ካብ ወርሒ ጥሪ 2021 ክሳብ ወርሒ ታሕሳስ 2022 ኣብ መዓስከራት ስደተኛታት ሮሂንግያ ልዕሊ 200 ሓደጋታት ባርዕ ከም ዘጋጠመ፣ ብሰንኩ ድማ ሰብኣውን ንዋታውን ክሳራታት ከም ዝወረደ ጸብጻባት ይሕብሩ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ባረንቱ ብልዑል ድምቀት ተጸንቢላ። ማሕበረኮም ኤርትራውያን ኣብ ዱባይን ሰሜን ኢማራትን ሻሙናይ ጉባኤኡ ኣካይዱ። ፖሊስ ትራፊክ ዞባ ጋሽ ባርካ ሓደጋታት ንምንካይ ዝዓለመ ዓውደ ዘተ ወዲቡ። ኣብ ግሪክ ንዘጋጠመ ሓደጋ ግጭት ባቡር ምድሪ ዝቃወም ሰላማዊ ሰልፍን ህዝባዊ ናዕብን ከም ዝቐጸለ ተሓቢሩ። ላዕለዋይ ሃይማኖታዊ መራሒ ኢራን ናይ ምምራዝ መጥቃዕቲ ኣብ ልዕሊ ዝፈጸሙ ዝለዓለ መቕጻዕቲ ከም ዝብየን ኣፍሊጡ። ዕቃበ ውቅያኖሳትን ባሕርታትን ንምውሓስ ዘኽእል ኣህጉራዊ ስምምዕ ተበጺሑ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።